አብን ወልድን መንፈስ ቅዱስን ሓደ አምላኽ አሜን። ቁርአን ምእመናን ኩላትና ከምንፈልጦ ሎሚ ዳግማይ ትንሣኤ እዩ። እግዚአብሔር አምላኽና ከዓ ንኩላትና ብሰላምን ጥዒናን ነዚ ዓብይ በዓል ንኽነኽብር እንኳዕ አብፅሐና አብፅሐካትኩም። ግን ዳግማይ ትንሣኤ ማለት እንታይ ማለት እዩ? ዳግማይ ትንሣኤ ቃል ንቃሉ ካልአይ ትንሣኤ ማለት እንክኸውን ትርጉሙ ካልአይ ጎይታና ኢየሱስ ክርስቶስ ንኻልአይ ግዜ ተሲኡ ማለት ኣይኮነን። ጎይታና ኢየሱስ ክርስቶስ ዝሞተ ንሓደ ግዜ እዩ፣ ዝተንስአ እውን ሓደ ግዜ ጥራሕ እዩ። ዳግማይ ትንሣኤ እንክበሃል ግን ድሕሪ ፋሲካ ኣብ መበል ሻምናይ መዓልቲ መድሓኒና ጎይታና ኢየሱስ ክርስቶስ ንሃዋርያቱ ድሕሪ ትንሣኤኡ ንፈለማ ግዜ ድሕሪ ተራእዩ ትንክረአ ምስዋእቶም ዘይነበረ ቶማስ ኣብ ዘለሉ ንኻልኣይ ግዜ ስለ ተረኣዮም ጎይታና ኢየሱስ ክርስቶስ ዳግም ወይ ካልኣይ ግዜ ዝተረኣየሉ መዓልቲ ንምምልካት እዩ ዳግማይ ትንሣኤ ዝበሃል። ስለዚ ክቡራን ምእመናን ከይንደናገር ዳግማይ ትንሣኤ ክበሃል ከሎ ክርስቶስ ክልተ ግዜ ከም ዝተንስአ ጌርካ ክርዳእ ዘይኮነስ ትንሣኤኡ ሓደ ግዜ እኳ እንተኾነ ንሃዋርያቱ ግን ክልተ ግዜ፣ ሓደ ግዜ ብዘይ ቶማስ ካልኣይ ግዜ ግን ቶማስ ኣብ ዘለሉ ከም ዝተረኣዮም ዝዝከረሉ ዓብይ መዓልቲ እዩ። ካብ ዝሓለፈ ሰሙን ትንሣኤ ጀሚርና ንናይ ጎይታና ኢየሱስ ክርስቶስ ትንሣኤ ምኽንያት ብምግባር ሻላቱ ብሞቱን ትንሣኤን ዝተረኽበ ነፃነት፣ ድሕነት፣ ሓድሽ ህይወት እናዘከርና ኣብ እንሕጎሰሉ ዘመን እውን ኢና ዘለና። እዚ ዘመንን ሓጎስን ተድላን ከዓ ፍስሓታት ተባሂሉ ይፍለጥ። ክሳብ መበል 50 መዓልቲ ድሕሪ ትንሣኤ ማለት ጰራቅሊጦስ ከዓ ዝቕፅል ናይ ሓጎስን ናይ ደስታን ዘመን እዩ። ግን ክቡራን ምእመናን ሓጎስናን ደስታናን ክንገልፅ ዝግባእ ብኸመይ ዝበለ ኣገባብ እዩ? በየናይ መንገዲ ኢና ሓጎስናን ደስታናን ኣብዞም 50 መዓልታት ክንገልፅ እንኽእል ዝግባእን? ብብልዕን መስተን ጎይላን ዳንኬራን ዘይኮነስ ካብ ዝወደቕናሉ ሓጢኣት ብንስሓ ተላዒልና ብደም ክርስቶስ ተሓፂብና ሓድሽ ህይወት ምስኡ ብምንባር ብምስጋናን ሓጎስን ክነሕልፎ እንከለና ጥራሕ እዩ ትርጉም ዘመነ ፍስሓታት ብሓቂ ብትኽክል ተረዲእና ንነብሮ ኣለና ክበሃል ዝከኣል። ስለዚ ሓጎስና ደጋዊ ዘይኮነ ውሽጣዊ፣ ስጋዊ ዘይኮነ መንፈሳዊ እዩ ክኸውን ዘለዎ። ብጓይላን ከበሮን ዘይኮነ ብዜማን ቅንየን ብመንፈሳዊ መዛብርን ተዓጀበ፣ ብብልዕን መስተን ዘይኮነ ብምስጢራት ተሰነየ፣ ብቅዳሴ ተሰነየ ክኸውን ከሎ እዩ ፍስሓታት ናይ ብሓቂ ፍስሓታት ኢልካ ክርዳእን ክንበርን ዝከኣል። ስለዚ እቲ ዝረአ ግዝያዊ እዩ፣ ሓላፊ እዩ። እቲ ዘይረአ ግን ዘለኣለማዊ ስለ ዝኾነ ኣብ ዘመን ፍስሓታት ፃዕዳ ፅሩይ ክዳን ተኸዲድና ክዳንና ቀያየርና ካብ ዳስ ናብ ዳስ፣ ካብ ጎይላ ናብ ጎይላ፣ ካብ ፀወታ ናብ ፀወታ እናኸድና ክንሕደስ ዘይኮነ ናብ ቤተክርስትያን መፂና ቅዳሴና ሰሚዕና ምስጢራት ተሳቲፍና ሓድሽ ህይወት ምስ ጎይታ ክንነብር ተዋህባና 50 መዓልታት እየን። ብከምኡ ከዓ ክነሕልፈን እዩ ዝግበአና። ኣብዛ ዝሓለፈት ሰሙን ካብ ትንሣኤ ጀሚርና ክሳብ ሎሚ ዝሕለፍናየን መዓልታት ነናይ ባዕለን ስም ኣለወን፣ ነናይ ባዕለን ምስጢርን ትርጉምን እውን ኣለወን። በአን መሰረት ዶ እናኽበርናየን ነይርና። እስኪ ክንርኢ። ሰኑይ ትንሣኤ ማእዶት እያ ትበሃል፣ ምስጋር ማለት እዩ። ንምንታይ እዛ ሰኑይ ትንሣኤ ምስጋር
ተባሂላ ትጽዋዕ እንድሕ ተባሂሉ መድሓኒና ጎይታና ኢየሱስ ክርስቶስ ብሞቱን ትንሣኤዩን ንነፍሳት ካብ ሲኦል ናብ ገነት ካብ ባርነት ናብ ነፃነት ካብ ሞት ናብ ሓድሽ ህይወት ከም ዘሰጋገረ ንምዝካር በመዓልቲ ሰኑይ ትንሣኤ ምስ መዓልቲ ምስጋር ወይ ማኢዶት ተባሂላ ትጽዋዕ። እዚ እውን ዘስተንተናሉ መዓልቲ ነይሩ ክኸውን ኣለዎ። ሰሉስ ቶማስ እያ ትበሃል። ቶማስ ተባሂላ ትጽውዐሉ ምክንያት ድማ ጎይታና ኢየሱስ ክርስቶስ ንፈለማ ግዜ ንሃዋርያት ክርአ ምስኦም ዘይነበረ ቶማስ ርኢናዮ ምስ በልዎ ብዓይነይ ተይረኣኹ ኣይኣምንን ኣብ ዝበለሉ ሰዓት ኣብ ሰሙኑ መድሓኒና ጎይታና ኢየሱስ ክርስቶስ ቶማስ ኣብ ዘለሉ ንኻልኣይ ግዜ ስለ ተረኣዮም እዚ ንምዝካር ሰሉስ ድሕሪ ትንሣኤ ቶማስ ተባሂላ ትጽዋዕ። ረቡዕ ኣልኣዛር ተባሂላ እያ ትስማዕ። ዝሓለፈት ረቡዕ ከምኡ ተባሂላ ትስመየሉ ምክንያት ድማ መድሓኒና ጎይታና ኢየሱስ ክርስቶስ ንዓርኩን ኣልኣዛር እንካብ ሞት ብምትንሳእ ንዝተኣምር እዚ ክገብር ከሎ ብዙሓት ሰባት ኣብ ጎይታ ስለ ዝኣመኑ ስለ ዝደሓኑ እዚ ንምዝካር ዝሓለፈት ረቡዕ ኣልኣዛር ተባሂላ ተሰሚያ ነሱ እውን ተዘከረሉ መዓልቲ ነይሩ ክኸውን ኣለዎ። ሓሙስ ድሕሪ ትንሣኤ ኣዳም ተባሂላ እያ ትጽዋዕ። ትእዛዝ እግዚኣብሔር ጥሒሱ ሓጢኣት ምስ ገበረ ኣዳም ካብ ገነት ክባረር እንከሎ ካብ ዘርኡ ተወሊዱ ከም ዘድሕኖ ኣምላኽ ነዳም ዝሃቦ ተስፋ ብምጽኣት መድሓኒና ጎይታና ኢየሱስ ክርስቶስ ብሞቱን ትንሣኤን ስለ ተረጋገጸ እዚ ንምዝካር ሓሙስ ድሕሪ ትንሣኤ ኣዳም ተባሂላ ትስመ። ዓርቢ ቤተ ክርስቲያን ተባሂላ እያ ትጽዋዕ። መድሓኒና ጎይታና ኢየሱስ ክርስቶስ ነታ ብደሙ ዝዓደጋ ብትንሣኤው ብሞቱን ትንሣኤውን ዓወቱ ዝገለጸላን ዝመስረታን ቤተ ክርስቲያን ንምዝካር ቤተ ክርስቲያን ተመስረተትሉ ግዜ ንምዝካር ዝሓለፈት ዓርቢ ቤተ ክርስቲያን ቅድስት ቤተ ክርስቲያንና ቤተ ክርስቲያን ኢላ ሰሚያታ ትርከብ። ቀዳም ትማሊ ኣንስት ወይ ከዓ ናይ ደቂ ኣንስትዮ ተባሂላ እያ ትጽዋዕ። ኣብ ግዜ ሕማማቱ ኮነ ኣብ ስቕለቱን ሞቱን ካብ ገሊላ ጀሚረን ተኸተላኦ ብዙሓት ኣንስቲ ዓርቢ ኣብ ቀራንዮ ክመውት እውን ኣብኡ ዝተረኽባ ጥራሕ ዘይኮነ ሰንበት ንግሆን ጊሄን ሽቱ ሒዘን ናብ መቃብር ዝኸዳ ቅዱሳት ኣንስቲ ንምዝካር ቅድሚ ኩሉ ፍጥረት እውን ትንሣኤ ናይ መድሓኒና ጎይታና ኢየሱስ ክርስቶስ ተበሰረለን ንሳተን ስለ ዝነበራ ነዘን ቅዱሳት ኣንስቲ ንምዝካር ትማሊ ቀዳም ዘኣንስት ወይ ከዓ ናይ ኣንስቲ ተባሂላ ትጽዋዕ ነይራ። ሎሚ ዳግማይ ትንሣኤ እዩ። ዳግማይ ትንሣኤ ከዓ ምስጢሩ ኣብቲ ዘንበብናዮን ክንብሎ ዝጸናሕና ወንጌልን ዝሰማዕኹምዎ እዩ። እዚ ዘኪርና ዲና ዝሓለፈ ሰሙን ክንጽልን ክነስተንትንን ዝቐነና ንፈልጥ ንኸውን ዘይንፈልጥ ከዓ እንድሕር ህዚ ከምኡ ጌርና ኢና ሰንበት ጥራሕ ዘይኮነ ሰሙን ቀዳመይቲ ሰሙን ናይ ትንሣኤ ክነኽብር ዝግበአና። እዚ ናብ ናይ ሎሚ በዓል ክንምለስ ቶማስ ነቶም ካብ ሙታን ዝተንስአ ኢየሱስ ርኢናዮ ዝበልዎ ብፆቱ ሃዋርያት ብዓይነይ እንተዘይረኣኹ ኣይኣምንን ምባሉ ምናልባት ብክልተ ምክንያት ትኽክል ኣይነበረን ክንብል ንኽእል። ቀዳማይ መድሓኒና ጎይታና ኢየሱስ ክርስቶስ ገና ብሂወቱ እንከሎ 3 ግዜ ከም ዝስቀል ከም ዝመውት ሳልሳይ መዓልቲ ኸ ከም ዝትስእ ንደቀ መዛሙርቱ ብግልፂ ተዛሪብዎም ነይሩ እዩ። እዚ ዘኪሩ ተሲኡ ርኢናዮ ምስ በልዎ ክትስእየማ ኢሉ ነይሩ። ስለዚ ሓቅኩም ተሲኡ ክኸውን ኣለዎ ኢሉ ብዘይ ምንም ጥርጥር ክቕበሎም ነይሩዎ ኣይገበረን። ካልኣይ ምክንያት 10 ብፆቱ ሓደ ድምፂ ኮይኖም ንጎይታ ብዓይኒ ስጋና ርኢናዮ ኢሎም ክምስክርሉ ከለው
እዚኦም ኩሎም እንድሕር ዳርኦምዎ ኮይኖም ሓቆም ክኾኑ ኣለዎም ኢሉ ንምስክርነቶም ክቕበል ነይርዎ ክንብል ንኽእል ግን ከምቲ ምርኣይስ ምእማን እዩ ዝበሃል ኣነ ባዕለይ እንተዘይረኣኹ ኣይኣምንን ምባሉ እንታይ እዩ ዘመልክት እምነት ኣይነበሮን ማለት ኣይኮነን ክሒዱ ማለት ኣይኮነን ቶማስ ዝደሊ ዘሎ ግን እንታይ እዩ እንታይ ኢልና ናብ መንነትን ተልእኾን ናይ ሃዋርያት ምስትንታን ከልየና እዩ ናብኡ ምምላስ ከልየና እዩ ሃዋርያት መድሓኒና ጎይታና ኢየሱስ ክርስቶስ ናብ ዓለም ክልእኾም ናቱ ተልእኾ ክቕፅሉ ተፀውዑ ሕሩያት እዮም መሳይ ነይርኩም ኢኹም እሞ ክትምስክሩለ ኢኹም ኢልዎም እዩ ኢሉ ናብ ሙሉእ ዓለም መሰኻኽረይ ክትኮኑ ኢኹም ኢሉ ክልእኾም ዝኾኑ ወገናት እዮም ምስክር ማለት ብዓይኑ ዝረአየ ብእዝኑ ዝሰምዐ ብኣካል ኣብቲ ኩነት ንሱ ዝተረኸበ ሰብ ክኸውን ኣሎ ቶማስ ከዓ ካብቶም 12 ሃዋርያት ሓደ እዩ ጽባሕ ንግሆ ምስክር ኮይኑ ናብ ዓለም ከይዱ ክሰብኽ ዝኾነ ሰብ እዩ ክምስክር እንተኾይኑ ሃዋርያት ክብልዎ ከም ዝሰማዕኹ ክበሃል ከም ዝነበረ ክርስቶስ እዎ ተሲኡ እናበለ ክምስክር ኣይኮነን ዝደሊ ዝግባእ እውን ከምቲ ሃዋርያት ድሓር ብዓይንና ዝረኣናዮ ብኢድና ዝረምሰስናዮ ኢና ንሰብኽ ዘለና ዝበልዎ ቶማስ ክምስክር ተኾይኑ ብዓይኑ ዝረኣዮን ብእዝኑ ባዕሉ ዝሰምዖን እዩ ክምስክር ነይሩ ስለዚ ቶማስ ምስቲ ድሓር ክገብሮ ዝኾነን ክኸውን ተፀዊዕዎ ዘሎን ኣተሓሒዙ ከረጋግፅ እዩ ዝደሊ ዘሎ ክምስክሮ ዝኾነ ነገር ተዓዘቦ ዝነበሮ ብኣካል ባዕሉ ዝረኣዮ ነገር ክኸውን ስለ ዝነበሮ እዚ ንኸረጋግፅ እዩ ከምኡ ዝበለ ሕማቕ ነገር ነይሩ እንተዝኸውን መድሓኒና ጎይታና ኢየሱስ ክርስቶስ ምስብ ዘለሉ ካልኣይ ግዜ መፅዩ ኣይመረጋገፀሉ ስለዚ ንቶማስ ብምጥርጣሩ ወይ ከዓ ተዘይረኣኹ ብምባሉ ከምዚ ሕማቕ ነገር ዝገበረ ጌርና ክንኩንኖ ኣይግባእን ንኣና እውን መልእኽቲ ኣለዎ እዩ እዚ ነገር እዚ ሰብ ክብሎ ሰማዕና ወይ ብዓይንና እውን ዘንበብናዮ ነገር ከም ዘሎ ስለተባሃለ ጥራሕ ከም ሓቂ ወሲድና ንኡ ተቐቢልና ንኻሊእ ክነሕልፍ ጥንቃቐ ክንገብር ከም ዘለና ዘረድአልና ነገር እውን እዩ እዚ ማለት እንሰምዖ ነገር ዝበሃል ነገር ሰብ ዝብለና ነገር ፈፂምና ብዓይንና ባዕልና እንከይረኣና ብእዝና ከይሰማዕና ክንቅበሎ ይብልናን ኢልና ክንክሕድ ማለት ኣይኮነን እንታይ ደኣ ዝበሃል ዘሎ ነገር ሓቂ ሓሶቱ ከየፃረና ከይመመና ከየጥለልና ከየረጋገፅና ንባዕልና ክንቅበልስ ዝገደደ ከዓ ናብ ካልኦት ከይንሕልፍ ግን ጥንቃቐ ክንገብር ከም ዘለና ዝምሕረና ነገር እዩ ብፍላይ ንነብር ዘለና ኣብ ናይ ሚድያ ዘመን እዩ ኣብ ማሕበራዊ ሚድያ ዝበሃል መዓት ነገር ስለተባሃለ ብቻ ብምስልን ብድምፅን ስለ ሰማዕና ብቻ ትብኡ ዝበሃል ዘሎ ነገር ከም ሓቂ ወሲድካ ንባዕልኻ ክትኣምን ዝገደደ ከዓ ንኻልኦት ወረ ንሱ ምሕላፍ ሳዕበይኑ ብጣዕሚ ከቢድ ክኸውን ይኽእል ሓስዮም ክሕስቡኻ ዝኽእሉ መዓት ወረታት ኣለው እዮም ስለዚ ንሕና ክነንብብ ከለናስ ይኹን በእዝና ክንሰምዕስ ብምስሊ ብዓይንና ክንርኢ ከለና እንታይ ኢና ክንገብር ዘለና ናይቲ ነንብቦ ወይ ዝበሃል ዘሎ ነገር ሓቅነት ባዕልና እውን ፈቲሽና ክነረጋግፅ ክንክእል ኣለና ዝከኣል መጠን ምንጩ ካበይ እዩ ዝበሃል ዘሎ ነገር ብትክክል ዶ ተፈፂሙ እዩ ሓቁ ንሱ ድዩ ይኮነን ክነፃሪ ክንፍትሽ ክነረጋግፅ ኣለና እዚ ምግባርና ተጠራጠርቲ ንሰብ ዘይነኣምን ሰባት ምዃንና ይኮን ጥንቃቄ ምግባር ፅቡቕ እምበር ሕማቕ ነገር ክበሃል ሰማዕኻዮ ነገር ከም ክንን ውሕጥ ንኻሊእኻ ምምሕልላፍ
ትጣዓሰሉ ውሳኔ ክትገብር ክገብረካ ይኽእል ትጣዓሰሉ መልሓስካ ትነኽሰሉ እትሓፍረሉ ነገር እውን ከም ክትዛረብ ስለ እትኽእል ተጠንቂቅካ ኣስተውዒልካ መሚኻ ኣረጋጊፅካ ክትዛረብን ክትምስክርን ከም ዝግባእ ካብ ዛንታ እዚ እውን እንወስዶ መልእኽቲ እዩ። እምበኣር ንምጥቕላል ክቡራን ምእመናን ሓደ ግዜ ንሕና ኣምላኽ ምህላው እናፈለጥና ኣምላኽ ምህላው እናኣመና እናኣምኖ ነገር ግን ምርግጋፁ ክከብደና እምበርከ ኢልና እናሓተሉ ኣጋጣሚታት የለን ማለት ከዓ ኣይኮነን። ንቶማስ ክንፅየፎ ወይ ሕማቅ ገይሩ ከመይ ኢሉ ይጠራጠር ኢልና ክንኩንኖ ትኽክል ኣይኸውን። ብፍላይ ኣብ ግዜ ሽግር፣ ኣብ ግዜ መከራ፣ ኣብ ግዜ ፀበባ ኣምላኽ እንታይ ኮይኑ ደኣ ዘይሰምዐኒ ኣበይ ደኣ ኣሎ እግዚኣብሔር እምበርከ እዚ እናረኣየ ከመይ ገይሩ ይፅመም እምበርከ እናበልካ ክትሓትት ክትደናገር እትኽእለሉ ኩነታት ኣይፍጠርን ማለት ኣይኮነን። ስለዚ ናይ ቶማስ ነገር ይኹን ናትና በዓልና ዝገጥም ነገር እምነት ምስኣና ዘይኮነ እምነትና ጎደሎ ዝኾነሉ ኣጋጣሚታት የለን ማለት ኣይኮነን። እምነትና ዝውሕደሉ ኣጋጣሚታት ብርግፅ ይህሉ እዩ። ኣብቲ ሰዓት ንሱ እንታይ ኢና ክንገብር ዘለና ከምቲ ወዱ ዝሓመሞ እሞ ኣብ ጎይታና የሱስ ክርስቶስ መፅኡ ወዱ ከም ዘሕብየሉ ምስ ኣረጋገፀ ከም ዘሕብየሉ ከም ዝኽእል እውን ዝኣምንን ዘይኣምንን ምስ ሓተቶ ኣኣምን እየ ግን ናተይ እምነት ድኹም ናተይ እምነት ጎደሎ ስለ ዝኾነ ነቲ ጎደሎ ዝኾነ እምነት ኣጠንክረለይ መልአለይ ኣዕብየለይ ዝበሎ ሽመኛ ኦ ጎይታና እምነት እምበር ወስኸና ኢሎም ዝለመንዎ ዝሓተትዎ ሃዋርያት እውን ናሓሰብና እምነትና ከደልድለና ከዕብየልና ከፅንዐልና ክምልአልና ኢና ክንፅሊ ዝግበአና እምበር እቲ ነገር ንሱ ብቶማስ ጥራሕ ዝረአ ከይመስለና ኣባይ ባኻትኩም ክገጥም ዘይኽእል ነገር ኣይኮን። ስለዚ ካብዚ በዓል እዚ ካብዛ እንታ ናይ ቶማስን እንታይ ኢና ሒዝና ንኸይድ ዘለና ንገዛና ንሂወትና እንተኢልና ምጥርጣር መጨረሻ ኣይኮነን። ምጥርጣር እምነት ምኽሓድ ኣይኮነን። ምጥርጣር እምነትካ ገና ሙሉእ ዘይምዃኑ እዩ ዘመልክት። ተረጋግፅ ከም ትደሊ እዩ ዘመልክት። ስለዚ እዚ ሕማቕ ነገር እንተዝኸውን ከም ዝበልክዎ ንቶማስ መፂኡ ጆኻ ኢሉ ክምስክር ጎይታና የሱስ ክርስቶስ ኣይምደገፎን ኣይተፀየፎን እኮ እንታይ ቶማስ በዓል ይፈልጥ ንስኹም ከይድኩም መስክሩ እኮ ይበለን ኣይነፀጎን ኣይዋሰኖን። ስለዚ ንኣና እውን እምነትናን ክጎድል ከሎ ሽዑ እዩ እግዚኣብሔር ናባና ዝቐርብ ሽዑ መፂኡ ጆኻ ዝብል ሽዑ መፂኡ ንዝጎደለ ዝምልአና። ስለዚ ቀዳማይ ነገር ብቲ ድኻምነትና ሰዓት እግዚኣብሔር ዝርሕቐና ኣምላኽ ዘይኮነ መፂኡ ዝምልአልና ዘፀናንዐና ዘበረታትዐና ኣምላክ ከም ዝኾነ ሓደ መልእኽቲ እዩ። ካልኣይ ካባና ዝድለ እንታይ እዩ እንተኢልና ጎደሎ ምዃኑ እምነትና ተኣሚንና ክምልአልና ስንድዋት ምዃን ክምልአልና ሓተቲ ምዃን ከዕብየልና እምነትና ክዓቢ እውን ምፅዓር ግን ናትና ሓላፍነት ይኸውን። ሳልሳይ ናይ መወዳእታ መልእኽቲ እምነት ኣብ ልብኻ ትሕዞ ኣብ ውሽጥኻ ጥራሕ ዓቂልካ ትሕዞ ነገር ኣይኮነን። እምነት ክትምስክሮ ዘለካ ነገር እውን እዩ። ሃዋርያት ንባዕሎም ምስ ጎይታና የሱስ ክርስቶስ እናነበሩ ፀኒሖምስ ተልእኾም ኣብኡ ክውዳእ ተፀውዑ ሰባት ኣይኮኑን። ነቲ ዝረኣይዎን ሰምዕዎን ነገር ዝኣምንዎ ነገር ክምስክሩ ተፀውዑ ሰባት እዮም ነይሮም። ንሕና እውን ነቲ ተቐበልናዮ ነቲ እናኣምኖ እምነት ኣብ ውሽጥና ክንሕዞ ዘይኮነ ክንምስክሮ ዘለና እምነት እዩ። ከመይ ጌርና ኢና ንምስክሮ? በንደበትና ንምስክር ልዕሊ ማንም ግን ብእንነብሮ ሂወት ክንምስክሮ ዘለና ነገር እምነትና ክንነብሮ ክንምስክሮ ዘለና ክንምስክሮ እንተኮይንና እቲ እናኣምኖ ነገር ክንፈልጥ ኣለና። ክፈልጥ ጥራሕ ዘይኮነ ክንፈትዎ ኣለና ክነኽብሮ ኣለና።
برقص أول انتاي كم نأمن من كم زخنا جن بندبتنا ترح زي كونه بدنا نبرق حيوات كن مسكر كلال ناي حواريات ناي مسكرنا التكبر بتمقة ميرونن كم كريستيان حبيرنا تقبلنا يو حلافنت حواريانت لزخونه كن مسكر كن كلالنا دفراتو قناعات كهلونا يقبا نمسكر دلنا إلنا يا نفس وقف بعد زملسو ጉዳይ ዝኸውነና ካብዚ በዓል እዚ ሒዝና ንኸይድ ዘለና መልእኽቲ ክርስቶስ ዳግማይ ቶማስ ንተልእኾ ምስክርነት ከዳልዎ ከሎ እምነቱ ደጊፉ ኣበርቲዑ ዝሓተቶ ነገር መሊኡ ናብ ተልእኾ ከም ዘእተወ ኩሉ ንኣና እውን ኣብቲ እምነትና ዝደኽመሉ ሰዓት ብቐረባ መፂኡ እምነትና ክፅንዕ ንእምነትና ክነብሮ ክድግፈና ኣብ ጎንና ኣብ ቀረባና ዘሎ ኣምላኽን መድሓንን ምዃኑ ተረዲእና እምነትና ክንነብሮን ክንምስክሮን ልዕሊ ኩሉ ግን ዘይጣለልናዮ ነገር ዘይረጋገፅናዮ ነገር ተቐቢልካ ካብ ምርባሕ ግን ኣብ ጉዳይ እምነትስ ይኹን ኣብ ጉዳይ ማሕበራዊ ሂወት ዘይረጋገፅናዮ ነገር ካብ ምዝራብ ኣረጋጊፅና ክንምስክሮን ንኽእል ነገር ክንሕዝን ተጠንቂቕና ምስክርነትና ክንገብርን ከም ዘለንና ጎይታና ኢየሱስ ክርስቶስ እሙናት ዘይንጠራጠር ሰብ ዓብይን ድልድልን እምነት ዝኾንና መሰኻኽር ክገብረና ጸጋኡ ከም ዝሕልና ሓቢርና ኣቡነ ዘበሰማያት ክንደግፍ